ሰላም ኣሕዋት፣ እንታይ ኢና ንሰምዕ ዘለና? ናቕፋ ኣብ ትግራይ ክሰርሕ እዩ እናተባሃለ እዩ። ብዛዕባ እዚ ነገር እዚ ሓደ ነገር ክንብል ኢና። ኣድላይ እንተኾይኑ ናቕፋ ምጥቃም እዩ። ከምኡ ድማ ሓደ ሰበር ዝኾነ ዜና ካብ ኣሜሪካ ተሰሚዑ ኣሎ። ዲቪ 2027 ተናዊሑ እናተባሃለ እዩ። ብምንታይ ምኽንያት እዩ ዝብል ሓቢርና ክንሪኦ ኢና። ሰበር መደንገፂ ዜና፣ ዲቪ ተኣጊዱ። ብኻሊእ ገጽ ድማ ኣርቲስታት ኤርትራ ክካትዕሉ ዝጸንሑ ጉዳይ ድንግልና ዝምልከት ብዛዕባ እዚ እውን ገለ ክንብል ኢና ክቡራት ተኸታተልቲ። ድንግልና መግለፂ ድብና ኣይኮነን ሲጀመር ክነግረካ። ብተወሳኺ ድማ ብዛዕባ ሰልጠነን ኣርቲስት ፌቨንን ዝምልከት ሕጽር ዝበለ ሓበሬታ ኣለና። حرام عليك، ويلك، أنا شفتك يعني. ነዛ ሓፍትና ኣጋጢምዋ ዘሎ ብዘይቀልዓለም ካርማ እዩ። This is what they call it, karma. ክሳብ መጨረሻ ምሳይ እንተጸኒሕኩም እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዳኒ ቫይብስ። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ከምቲ ልሙድ ብሓደሽን ኣነጋገርትን ዝኾኑ ምድላዋት ሒዘልኩም መፂአ ኣለኹ። እዚ ምድላው እዚ እንተፈቲኹምዎ ላይክ እናገበርኩም ክትጅምርዎ፣ ከምኡ ድማ ሳብስክራይብ እናገበርኩም ቤተሰብ ክትኮኑ ይላበወኩም። ሕዚ ናብና መጀመርያ ምድላወይ ክሕልፈኩም እየ። እስኪ ኣብ ሰዓት እዚ መነጋገሪ ዘሎ ካብ ኣሜሪካ ዝተሰምዐ ዲቪ ተናዊሑ እናተባሃለ እዩ እሞ፣ እስኪ እቲ ቪድዮ ሰሚዕና ንመለስ እሞ ብምንታይ ምኽንያት ከም ዝተናውሐ ድማ ክነግረኩም እየ። ኸዚ ዝተሰምዐ ሰበር መደንገፂ ዜና፣ ዲቪ ተኣጊዱ። ብትእዛዝ ፕሬዚዳንት ዶናልድ ትራምፕን ሚኒስተር ክሪስቲ ኖምን ውሳነ ናይ ዲቪ ፕሮግራም ብቕልጡፍ ክእገድ ተወሲኑ። ነዚ ውሳነ ምኽንያት ዝኾነ ኣብ ዩኒቨርሲቲ ብራውን ሰባት ዝቐተለ ውልቀ ሰብ ናብ ኣሜሪካ ዝመፀሉ መንገዲ ብዲቪ ምዃኑ ብምርግጋፁ ፕሮግራም ዲቪ ንግዚኡ ከም ተኣገደ ተፈሊጡ። እዚ ውሳነ እዚ ንብዙሓት ዘሰንበደ ኮይኑ እዩ። ክቡራት ተኸታተልቲ፣ ከም ትሰምዑ ዘለኹም ኣብ ሰዓት እዚ ዲቪ 2027 ኣሜሪካ ብትእዛዝ ዶናልድ ትራምፕ ኣቢላ ኣብ ሰዓት እዚ ኣቋሪጻቶ ትርከብ። ናይዚ ቀንዲ ምኽንያት ዝኾነ ድማ ኣብ ሓደ ዩኒቨርሲቲ ግብረ ሽበራዊ ዝኾነ መጥቃዕቲ ተፈጺሙ። እቲ መጥቃዕቲ ዝፈጸሙ ሰባት ድማ ብዲቪ መልክዕ ናብ ኣሜሪካ ዝኣተዉ ሰባት ምዃኖም ድሕሪ ምርግጋጹ ኣብቲ ሰዓት ንሱ ህጹጽ ዝኾነ ኣኼባ ተኻይዱ ነይሩ ኣብቲ ግዝኣት ንሱ። ብሰንኪ እዚ ድማ ሕዚ እውን እቲ ዲቪ ናይ 2027 ተናዊሑ ኣሎ። እዚ ዲቪ እዚ ክቋረጽ ይኽእል፣ ሙሉእ ብሙሉእ ክቋረጽ ይኽእል። ከምኡ ድማ እንድሕር ተወሲኑሉ እሞ ከም ብሓድሽ እንድሕር ዝኽፈት ኮይኑ ድማ ኣብ ጁን ወይ ከዓ ጁላይ 2026 ክኽፈት ከም ዝኾነ እዩ እቲ ሓበሬታታት እናወፀ ዝርከብ። ኣብ ሰዓት እዚ ብዙሕ ማሕበረሰብ ካብ ኢትዮጵያ ይኹን ካብ ካልኦት ክልል፣ ካብ ካልኦት ሃገራት ብመልክዕ ዲቪ ናብ ኣሜሪካ ዝኣቱ ኣስታት ብዓመት ኣስታት 50,000 ዝኣክል ስደተኛታት ይቕበሉ ነይሮም። እቲ ነገር እዚ ሕዚ እውን ምዕፃው ንብዙሕ ሰብ ዘሻቐለን ከምኡ ድማ ዝነበሮ ተስፋ ዝፅንፍፍን ዓይነት ነገር እናኾነ እዩ ዝርከብ። እቲ ስደት ዝደሊ ማሕበረሰብ፣ እቲ ኣብ ሕማቕ ኑሮ ዘሎ ማሕበረሰብ ንእሽተይ ክጥቀመሉ ዝኽእል ዝነበረ ኦፖርቹኒቲ፣ ሓደ ኦፖርቹኒቲ ተዓፅዮ ኣሎ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ንኽምለስ ተስፋ ንገብር። ተዘይተመሊሱ ከዓ ሕዚ እውን ኣብ ሃገርካ ብቕልፅምካ ዝበሃል ነገር ኣሎ። ሓደ ሓደ ዝብልዎ ሰባት እሞ ክቡራት ተኸታተልቲ፣ ኣነ እኳ ብርግፅ ብዙሕ ተዘይኣመንኩሉ፣ ግን ኣብ ሃገሩ ተላፊዑ፣ ምስ ብዙሕ ፌስ ገይሩ፣ ምስ ብዙሕ ፀገማት ተጋፊጡ ዝነብር ሰብ ጠንካራ እዩ እሞ ሕዚ እውን ጥንክር ንበል ዳ እምበር ናይ ዲቪስ ተስፋ የብሉ ክብለኩም ይደሊ ክቡራት ተኸታተልቲ። እሞ ክንቅፅል ከለና ከዓ ብዛዕባ ድንግልና ዝምልከት እያቶም ሰባት። ድንግልና ሲ ኣብ ሰዓት እዚ ብጣዕሚ መከራኸሪት ዛዕባ ኮይና ቀሪባ ኣላ ኣብ ኣርቲስታት ኤርትራ። እሞ እንታይ እዮም ዝብሉ ዘለዉ? ድንግልና ክንድዙይ ዝኣክል የካትዕ ድዩ? ናይ ባዕልትኹም ርእይቶ ኸ እንታይ ይመስል ንዝብል ነገር ግን ተመሊስና ድሕሪ እቲ ቪድዮ ክንሪኦ ኢና። ንጽናሕ። ብዙሓት ቨርዥን ኣዋልድ እየን ናይ ብልቤ እንታይ ይብለክ ኣሎ ድንግልና መስለኪ? መግለፂ ድብና ኣይኮነን ሲጀመር ክነግረካ። ክቡራት ተኸታተልቲ፣ ድንግልና መግለጺ እድብና ኣይኮነን ትብለና ኣላ እዛ ሓፍትና። እሞ ኣብዛ ነገር እዚኣ ናይ ባዕልኹም ርእይቶ ኣቕምጡላ ፕሊስ። ኣነ እውን ናይ ባዕለይ ርእይቶ ኣብ መጨረሻ ክነግረኩም እየ። ድንግልናስ መግለጺ እድብናስ ኣይኮነን። ከመይ? ከመይ ማለት? ድንግል ብዓመት ጥራሕ፣ ኔቨር ብዓመት ጥራሕ ግደፎ። ነቶም ንስኻ ንኣሽቱ ፐርሰንቴጅ እሞ ኣይንሓዝ፣ ግን ከመይ? ከረደእካ ዶ? ምልክት እድብና ኣይኮነን። እወ፣ እወ፣ ኣርደና። እንታይ ደኣ? ዝወፀት ደገ ስለ ዝረኣየት፣ ወዲ ኣወዳ ስለ ዘብዝሐት ኣይኮነን ድንግልና ትፈርስ። እወ፣ ንስኻ ካብ ገዛ ዘውፀኻያ ሓዳሽ ጓል፣ ንስኻ ብምድላይካ ጥራሕ፣ ንዓኻ ስለ ዝፈተወ ጥራሕ ድንግልና ክትፈርስ ትኽእል። ካልእ ግን ቨርጅን ክትከውን ትኽእል። ክብለካስ ዓለም ዘይረኣየ ልባ ንኣብነት። ወላ ኦኬ፣ ኦኬ። ድንግላ፣ ልባ ድንግል። ማለት ኣይኮነን ድንግልና ፈሪሳ። ንዓኻ ስለ ዘፍቀረት እያ ድንግልና ፈሪሳ። ምርጫ ናይ ተፍቅሮ ወዲ ስለ ክምልሰልክሞ ዝሰምዐት። መርከበይ፣ ሓንቲ ጓል ተረዲእክኒ፣ ዋላ ብተፈጥሮ ይኹን ዋላ ብዝተፈላለየ ብሓደጋ ይኹን ብዓመፅ ይኹን ዲስቨርዥን ክትከውን ትኽእል እያ ምሽ? እዚ ካብ ዘይእድብና ወፃእ ንበሎ። እዚ ትብልዮ ዘለኻ ሓንቲ ጓል ንሓደ ወዲ ስለ ዘፍቀረት ግን ልባ ደኣ እምበር ክብረታ ክትህቦ የብላን። ስለምንታይ እንተኢልክኒ፣ ጽናሕኒ መርከበይ ክረድኣኪ። ከምዚ እንድሕር ኮይኑ ደኣ እሞ ኩለን ኣዋልድ እኮ ኣብ ዕድሜን እኮ ዕዉር ዝኾነ ፍቕሪ ይሕዘን እዩ። ሒዝክን እንዲ። ኣብቲ 19፣ 18 ካብኡ ንታሕቲ ዘሎስ በቃ ብዘይኮ ዋው፣ እንታይ ዓይነት ኣገላልጻ እዩ ዝነግር? ትደልየሉ ዓይነት ወዲ ተፍቅር እንዲኻ። ስለዚ ከምኡ ዘዝኾነት ጓል ስሪኣ ክትፈትሕ ኣለዋ ማለት ኣይኮነን። መብዛሕተን ኣዋልድ ብፍላይ ዘን ንኣሽቱ ከማን ሕጂ ክጋገያ ዘይብለን፣ ዝኾነ ወዲ ኣብ ድንግልና ተራ ኣተሓሳስባ እንድሕር ኣለዎ ኮይኑ ኣብ ልዕሊኣ ብኡ መጠን ከኣ ምስኣ ናይ ምንባር ባህጉ ከኣ ትሑት እዩ ማለት እዩ። ተረዲካኒ? መብዛሕትኡ ወዲ ጓል ሕትምቲ ኮይና ክትጸንሖ እዩ ዝደሊ። ክቡራት ተኸታተልቲ፣ ከምቲ ዝብሎ ዘሎ ቶማስ፣ ያው ኩላትና ደቂ ተባዕትዮ ድንግል ኮይና ክትጸንሐልና ንደሊ ኢና። ግን ንሕና እውን ድንግል ክንከውን ኣለና። ኣቱም ሰባት፣ ዝኾነ ኮይኑ ኣነ ዝብለኩም ኣብ ሰዓት እዚ ድንግልና ክንዲ ዝኣክል መነጋገሪ እንድሕር ኮይኑ፣ ንስኻትኩም ከ ኣብ ናይ መን ትሕዝቶ፣ ኣብ ናይ መን ወግዒ ትኣምኑ ማለት እዩ? ኣብ ናይ ቶማስ ዝበሎ ነገር እንድሕር ኮይኑ፣ ሓንቲ ጓል ምስ ኣፍቀረት ልባ ደኣ እምበር ድንግልናኣ ንሓደ ወዲ ቅድሚ መርዓ ክትህቦ የብላን ዝብል ሓደ መከራኸሪ ሓሳብ ሒዙ ኣሎ። እዛ ሓፍትና ትብሎ ዘላ ከዓ ድንግልናና እኮ ስለ ዘፍቀርና ንዓኹም ኢና ንህበኩም ዘለና። ሶ ከመይ ኢሉ መግለጺ እድብና ክኸውን ይኽእል? ድንግልና መግለጺ እድብና ክኸውን ኣይኽእልን እያ ትብለና ዘላ። እሞ ክቡራት ተኸታተልቲ፣ ኣብዚ ነገር እዚ ንመን ትድግፉ? ኣብ ናይ መን ሓሳብ ጸኒዕኹም ክትከራኸሩ ትኽእሉ ንዝብል ነገር ኣብ ኮሜንት ሴክሽን ኣቐምጡለይ ክቡራት ተኸታተልቲ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ብዛዕባ ቀጻሊ ዝኾነ ናይ ሰልጠነን ናይ ዓለም ቦሻዕን ወይ ከዓ ዓለም ቦሻዕ ኣብ ሰዓት እዚ መቸም ናይ ትግራይ ሞኒካ እናበልዋ እንዲዮም ዝርከቡ። ምኽንያቱ ኣብ ቲክቶክ ብጣዕሚ ስለ ትነጥፍ ማለት እዩ። ብኻሊእ ኣይኮነን እዚ ነገር ዝብለኩም ዘሎ ክቡራት ተኸታተልቲ። እስኪ ናይ ሞኒካ፣ ኖ ኖ፣ ኣተታይ ሞኒካ ይቕድመኒ ኣለቱም ክቡራት ተኸታተልቲ፣ ይቅርታ ኣይትሓዙለይ እሞ ዓለም ቦሻዕ ንሰልጠነ ዝበለቶ ነገር እሞ ሰሚዕና ንመለስ። ኣብ መጨረሽኡ እንታይ ኣጋጢምዎም ከዓ ገለ ክንብል ኢና። ምስ ወተሃደራት ደኣ ከይትመላለስ፣ ምስ ኣነ ትማሊ ንጎ ዝተወለድኩ ህፃን ቆልዓ ኣብ ቲክቶክ መፅየ ኣብዚ ዘረጥረጥ ኣቢለካ። ባይዘወይ ኣነ ምስራሕ ተጀሚረ ከፀልለካ ምዃነይ ጥራሕ እየ ዝፈልጥ። ባባ ኢሱ ሕማምካ ሕጂ እውን ባባ ኢሱ ኪንግ እዩ። ኪንግ እዩ ሕጂ እውን። ሸንካ ደቅስ የለን። ሸንካ ደቅስ። ሕጂ እውን ባባ ኢሱ ኪንግ እዩ። ታዲኻ ተምፅእ ምንም። ሕጂ እውን ህወሓት ንጉሳት እዮም። ታዲኻ ተምፅእ ምንም። ሸንካ ደቅስ። ዋግኡ ኩሉ ከዓ ፊት ንፊት በረኻ ወሪዶም ዝዋግኡ መንግስታት እዮም ዘለዉ ንኣነ። ኦኬ? ከማኻ ኣይኮነን። እዋይ ዓለም ቦሻዕ ክንድዚ ዝኣክል ኣፍ ድዩ እኒአዎ? ዩቲዩብ ከቋስሉ ዝውዕሉ ወይ ከናድዱ ዝውዕሉ ኣይኮነን ዘለዉ። ደቂ ወይን ንበሃል ንሕና። ወይ ክቡራት ተኸታተልቲ፣ ምኾም ትሰምዑ ዘለኹም ኣብ መንጎ ዓለም ቦሻዕን ሰልጠነን ኣጋጢሙ ዘሎ ኣብዚ ነገር እዚ ብግዚኡ ክእለ ተዘይክኢሉ እዛ ሶሻል ሚድያ ሓዊ ከይልኮሰላ። ዝኾነ ኮይኑ እንታይ ማለት እዩ? ዘይምርግጋእ ተፈጢሩ ኣሎ ኣብ መንጎ ሰልጠነን ዓለም ቦሻዕን ማለት እዩ። ዓለም ቦሻዕ ብዝሓለፈ መቸም ኣብ ካባ ፖድካስት ቀሪባ ዝሃበቶ ርእይቶ ነይሩ። ብዛዕባ ናቱ ስዒቡ፣ ድሕሪ ናቱ ስዒቡ ድማ ድሕሪ እቲ ፖድካስት ንሱ ድማ ሰልጠነ ሓደ ሓደ ነገራት ክብል ተሰሚዑ ነይሩ። ንዕኡ መልሲ ክኸውን ዝኽእል ድማ ብፀርፊ ዝተዓጀበ መልስታት ብዓለም ቦሻዕ ዘኒቡ ይርከብ። ኣብ ሰዓት እዚ ኣብ ሶሻል ሚድያ ድማ ብጣዕሚ መዘራረቢ ኮይኑ ዝርከብ ክቡራት ተኸታተልቲ። እዚ ነገር እዚ ሕዚ እውን ብቐሊሉ ክእለ ዝግብኦ ነገር እዩ። ምኽንያቱ ኣብ ሶሻል ሚድያ ዝሰርሕ ሰብ ብዙሕ ግዜ ናይቲ ማሕበረሰብ ምንቃሕ ወይ ከዓ ዓርሲ ዓርስኻ ከምዚ ምድግጋፍ ገለ ዳይ ክኸውን ዘለዎ እምበር ምፅርራፍ ወይ ከዓ ምንቕቓፍ ገለ ክመፅእ ከሎ ፅቡቕ ኣይኮነን። ነቲ ማሕበረሰብ እውን ፅቡቕ ትምህርቲ ክኸውን ስለ ዘይኽእል ብኣግኡ ክእለ ኣለዎ፣ ሪዞልቭ ክግበር ኣለዎ ክብለኩም ይደሊ። ክቡራት ተኸታተልቲ፣ ክንቅፅል ከለና ከዓ ናብቲ ብጣዕሚ መገረሚ ዝኾነ ዜናና ናቕፋ ኣብ ትግራይ ክሰርሕ እዩ ወይ ከዓ ናይ ናቕፋ ናይ ኤርትራ ባጤራ ኣብ ትግራይ ክንጥቀመሉ ኢና ዝብል ሓደ ሰብ ተፈጢሩ ኣሎ እሞ እስኪ ንሱ ሰሚዕና ንመለስ። እዚ ነገር እዚ ክሳብ ክንደየናይ ከኺደና ይኽእል ንዝብል ነገር ከዓ ሓቢርና ርእይቶ ክንህብ ኢና። ምስ ብልፅግና ምስራሕ እኮ ነውሪ ኣይኮነን ማለት፣ ስርዓት ምስራሕ ችግር የብሉን፣ ንሕና እውን ክንፍፅሞ ንኽእል ኢና ማለት እዩ። ከምዚ ኢሎም ምስ ዝእውጁ ፓርትታት ኣይ ቲንክ ሕማም እዩ፣ ምስዚኦም ክትሰርሕ እውን ኣይትኽእልን። ስለዚ እቶም ካልኦት ግን ሕዚ ንኣብነት መረፃ ክካየድ የብሉን ኢሎም ፓርትታት ስታርት ክሰርሕሉ ኣለኩም ንብስራት፣ እቶም ፖለቲሻን እውን እንድሕር ዘይክኢሎም ዘወር ይበሉ። ማንም ሰብ ማንም ሲቪል ካብኦም ዝሕሸ ብቕዓት ኣለዎ። እቶም ሚሊተሪ እቶም ጀነራላትና ሆፕሊ ይከታተልዎ ኣለዉ። ኣነ ግን ዝገርመኒ ዘሎ ብሰዓት እዚ ባይዞ ክቡራት ተኸታተልቲ እንታይ ድዩ፣ ኣብ ሰዓት እዚ ኣብ ትግራይ ተንታኒ ፖለቲካ ዘይኮነ ሰብ የለን። ይቅርታ ግበሩለይ፣ ኣነ ኩሉ ሰብ ነናይ ባዕሉ ርእይቶ ክህብ ይኽእል እንድዩ፣ መብቱ እንድዩ፣ መሰሉ እንድዩ። ግን ኣብ ሰዓት እዚ ኣብ ትግራይ ተንተንቲ ፖለቲካ ዝኾኑ ዘለዉ፣ ኣብ ቲቪ ሾዋት ዝመፁ ዘለዉ ዓይነት ሰባት ግን ኣይ ዶንት ኖው ብቻ እንታይ ኢልካ ክትገልፆም ከም ዘለካ ክሳብ ዝጠፍአካ ዓይነት ሰባት እዮም ዝኾኑ ዘለዉ። እሞ እስኪ ደሓን ነስማዓዮ ዝሓውና። ኣብዚ ንሕና ሚድያ፣ ንሚድያ ንህብ ሓሳብ ድማ ሰባት ክቐንዑ ክስተኻኸሉ መጨረሻ መጠንቀቕታ ክህብዎ እዮም መሲለ እየ ዝግምት። ክንሰምዖ ኢና። ናይ መወዳእታ ዴድላይን ሂቦም ክመፁ ኣለዎ። ካብኡ ንዚ ምልማነ የድልን። ኣድላይ ተኮይኑ ገንዘብ ክዓፁ እየ፣ በጀት ክዓፁ እየ፣ ግዛዕ ክቆርፅ እየ ተኢሉ ናቕፋ ምጥቃም እዩ። በቃ ኣማራፂ የለን። ክቡራት ተኸታተልቲ፣ ከም ሰምዑ ዘለኹም ዝሓውና እዚ ሰብኣይ ዝብለና ዘሎ ኣብ ትግራይ እንድሕር መንግስቲ ፌደራል በጀት ኣይህበን ኢሉ ናቕፋ ክንጥቀም ኢና፣ ካሊእ መማረፂ የብልናን እዩ ዝብለና ዘሎ። እዚ ሓውና እዚ ዘይተረድኦ ሓደ ነገር ከም ዘሎ ግን ክነግሮ ይደላ ብሰዓት እዚ። በጀት ኣይህበካን ማለት እኮ ኣብ ትግራይ በቃ ቅርሺ የለን ማለት እዩ። ደሞዝ ክህብ ዝኽእል ነገር የለን። ወይ ከዓ ብናቕፋ ቀይሩ ክህበካ ወይ ከዓ ገለ ደልዩ እኮ ኣይኮነን። እቲ ናቕፋስ ካበይ ኣምፂኻ ኢኻ ክተምፅኦ እኮ እዩ። ናቕፋስ ብምንታይ ኢኻ ክትጥቀመሉ? ወይ ከዓ ሱቕ ኢልካ ዝኾነ ሓደ ሓደ ንብረትስ ናብ ኤርትራ ክንሸይጥ ኢና ዝዓይነቱ ድዩ እቲ ነገር? ወይስ ናቕፋ ኢሳያስ ፕረዚደንት ኢሳያስ ወይ ከዓ በጀት ክብጅተልና እዩ፣ እቲ ክንዲ ፌደራል ዝብጅተልና ዝነበረስ ኢሳያስ ክብጅተልና እዩ ድዩ እቲ ነገር ኣይተረደንን። እዚ ሰብኣይ እዚ ዝብሎ ዘሎ ዝትንትኖ ዘሎ ትንተና እውን እንድዒ ኣነ ኣይተረደንን። ከመይ ከም ዝተረዳእኩሞ ግን ኣብ ኮሜንት ሴክሽን ኣቕምጡለይ። ኣነ ዝኾነ ይኹን ፖለቲካዊ ፓርቲ ወይ ከዓ ዝኾነ ይኹን መንግስቲ ምስ ከባቢኡ ዘሎ ማሕበረሰብ ይኹን ኣመራርሓ ብሰላም፣ ኣብ ሰላም ጉዳይ፣ ኣብ ናይ ሓበራዊ ልምዓት ጉዳይ ክሰርሕ የብሉን ማለት ኣይኮነን። ምስ ኤርትራ ይኹን ምስ ኢትዮጵያውያን ኩሉ ሓቢርና ክንሰርሕ፣ ሰላም ክነምጽእ ይግበአና በሃላይ እየ። እንተኾነ ግን እዚ ካብ ጋጠወጥ ዝኾነ በቃ ወይ ከዓ ሕገወጥ ዝኾነ ዓይነት ትንተናታት ግን ተዝቐርየና። ምኽንያቱ ጥፍኣቱ ስለ ዘመዝን። ንሕና ክሳብ ኣብ ኢትዮጵያ ዘለና ኣብ ሰዓት እዚ ናይ ዝኾነ ይኹን ሃገር ባጤራ ክንጥቀም መሰል ኮነ እንታይ ይበሃል የብልናን። ስለዚ ኣብዚ ነገር እዚ ኩላትና ስኽን ኢልና ተንሓስብ። ሱቕ ኢልካ ኣፍ ኣለኒ ብምባል ጥራይ ትዛረቦ ነገራት ብዙሕ ዋጋ ስለ ዘኽፍለካ ማለት እዩ። ክቡራት ተኸታተልቲ፣ እስከ ክንቅጽል ከለና ድማ ናይ ኣርቲስት ፌቨን ዝምልከት ሓደ ሓድሽ ዝኾነ ቪድዮ ወፂኡ ኣሎ። እቲ ቪድዮ ንሱ ርኢናዮ ንመለስ እሞ እንታይ እዩ እዚ ሓድሽ ነገር፣ እንታይ እቲ ኣፕዴት፣ ከመይ እያ ትኸውን ዘላ እዛ ሓፍትና ዝብል ከዓ ገለ ክንብል ኢና። ከምኡ ድማ ዝሰልጠነ እውን ኣብ ሰዓት እዚ ዝበሎ ሓደ ሓበሬታ ኣሎ። ንሱ እውን ኣከታተል ኣቢለ ከስምዐኩም እየ። Hello everyone. Hello everyone. I'm here. Don't worry, I'm here. Ha, ha, ha. Don't you see me? Don't you see me, guys? I'm here. I am here. This is Dubai. This is Dubai. Okay? Okay? حرام عليك. ويلك. أنا شفتك يا ክቡራት ተኸታተልቲ፣ መጀመርያ ንኣርቲስት ፌቨን ሓፍትና ምሕረት የውርደላ ፈጣሪ ክብል ይደሊ ቅድሚ ኩሉ። እንተኾነ ግን ኣብዚ ማሕበራዊ ሚድያ ብዙሓት ዩቱበራት ገለ ክንሰምዕ ከለና፣ ኣብ ዝሓለፈ ኣርቲስት ፌቨን ኣብ ዱባይ ተጨኒቓ ደኣ እምበር ምንም ዓይነት ሕማም ኣይተረኣየላን። ኣቱም ከምኡ ትብሉ ዝነበርኩም ሰባት ድማ ሓሰውቲ ኢኹም ክብሉና ጸኒሖም እሞ ኣነ ናይዛ ሓፍትና እዚኣ ሕማም ብጣዕሚ የሕዚነኒ፣ ማርያምን እየ ዝብለኩም። ያው ኩላትና ከምቲ ንፈልጦ ሓደ ሰብ ክሓምም ከሎ ብርግጽ የሕዝነካ እዩ። እንተኾነ ግን እቶም ዝጠባበቑላ ዝነበሩ ዓይነት ሰባት፣ ያ ብርግጽ ዝኾነ ንእሽተይ ናይ ኣብኖርማሊቲ ዝኾነ ዓይነት ስምዒት ንርእየላ ነይርና። እንተኾነ ግን ፈጣሪ ምሕረት የውርደላ ካብ ምባል ሓሊፎም ምንም ዝኾነቶ ነገር ኣይነበረን። ንስኻትኩም ሓሰውቲ ኢኹም ንዝብሉና ዝነበሩ ግን እዚ ቪድዮ እዚ መረጋገጺ እዩ፣ ማስረጃ እዩ እሞ ሕዚ እውን እዛ ሓፍትና እዚኣ ምሕረት የውርደላ ጥራይ እየ ክብል ዝደሊ። እቶም ሓደ ሓደ ነገራት ንጻዕዳ ነገር ጸሊም እዩ ኢሎም ወይ ከዓ ንጸሊም ነገር ጻዕዳ እዩ ኢሎም ክከራኸሩ ንዝምክሩ ነገራት ድማ እዚ ነገር፣ እዚ ቪድዮ እዚ ሕዚ እውን መረጋገጺ ሼር ግበሩሎም ጥራይ እየ ክብለኩም ዝኽእል። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ሰልጠነ ሓውና እንታይ ይብላ ከም ዘሎ ንፌቨን እንታይ ዓይነት ርእይቶ ይግባእ ድዩ ኣይግባእን ብርግጽ ኣይፈልጥን፣ ግን እቲ ዝብሎ ዘሎ ሰሚዕና ንመለስ እሞ ገለ ከዓ ክንብል። ኣብ መወዳእታ ነዛ ሓፍትና ኣጋጢምዋ ዘሎ ብዘይ ቀልዓለም ካርማ እዩ። This is what they call it karma። ናይዚ ኩሉ ውጹዕ ህዝቢ ኤርትራ መርገም እዩ። ሕጂ እውን ማይ ኣይሓለፎን። ናብ ልብኹም ተመለሱ። ክቡራት ተኸታተልቲ፣ እሞ ሰልጠነ ዝብሎ ዘሎ ሰሚዕኹሞ ኢኹም። ናይ ባዕልኹም ርእይቶ ድማ ኣብ ጉዳይ ሰልጠነን ኣብ ጉዳይ ፌቨን እቲ ዝብሎ ዘሎ ትሰማምዕሉ ዲኹም ኣይትሰማምዕሉን ኣብ ኮሜንት ሴክሽን ኣቕምጡለይ ማለት እዩ። ሼር እናገበርኩም ድማ ናብቲ ብዙሓት ሰባት ንኽበጽሕ፣ ከምኡ ድማ ላይክ እናገበርኩም ሰብስክራይብ እውን እናገበርኩም ቤተሰብ ኩኑ ክብለኩም ይደሊ ክቡራት ተኸታተልቲ። ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰሰናዩ ኩሉ ግን ንዓኹም ይምነየልኩም። ሰላም።